ምስ መደባት ድምፂ ፖሊስ ኤርትራ ኢኹም ዘለኹም ክቡራት ሰማዕትና። ነዚ ዕለት ዝተዳለወ ሰሙናዊ ዜና ፖሊስ ሒዘልኩም ቀሪበ ዘለኹ ሓበን የማነ። መጀመርያ ግን ብቐንዲ ነጥብታት ክፍልም። ልዕሊ 2500 መራሕቲ ተሽከርከርቲ ብሕጊ ምጥሓስ ተቐፂዖም። ብሓደጋ መኪና ሓደ ሰብ ሞይቱ። ሞት ዘስዓበ ሓደጋ ብዕርቂ ተወዲኡ። ወዲቑ ዝጸንሐ ገንዘብ ተረኪቡ። ዝኸበርኩም ሰማዕቲ ድምፂ ፖሊስ ኤርትራ፣ ኣርእስታት ዜና ክትሰምዑ ጸኒሕኩም፣ ዝርዝሩ ይቕጽል። ኣብ ዞባ ደቡብ ኣብዘን ዝሓለፋ ሰለስተ ኣዋርሕ 2572 መራሕቲ ተሽከርከርቲ ብሕጊ ትራፊክ ምጥሓስ ከም ዝተቐጽዑ ሓላፊ ፖሊስ ትራፊክ ዞባ ደቡብ ሜጀር መሓሪ ኪዳነ ገሊጹ። ሜጀር ኪዳነ ምስ ድምፂ ፖሊስ ኣብ ዘካየዶ ቃለ መጠይቕ፣ ኣብ ዞባ ደቡብ ዝሓለፈ ሰለስተ ኣዋርሕ 94 ሓደጋታት ከም ዘጋጠሙ፣ ኣብ ልዕሊ 24 ሰባት ከቢድ ማህሰይቲ ክወርድ እንከሎ፣ ኣብ ንብረት ልዕሊ 1 ሚልዮን ናቕፋ ዝግመት ዕንወት ከም ዝወረደ ሓቢሩ። ንዘጋጠሙ ሓደጋታት ንምውሓድ፣ ህዝቢ፣ መራሕቲ ተሽከርከርቲ ድማ ብፍላይ ኣብ ሕግታት ትራፊክ ዘለዎም ኣፍልጦ ምዕባይ ሓጋዚ ስለ ዝኾነ፣ ፖሊስ ትራፊክ ዞባ ደቡብ ኣብ ጎስጓሳት ምክያድ ቀዳምነት ሂቡ ይሰርሓሉ ከም ዘሎ ኣረዲኡ። ኣብ ከባቢታት ዓዲ ቀይሕ፣ ደቀ ምሓረ፣ ዓቐብ መንጎዳ፣ ኣብ ውሽጢ ከተማ ድማ ኣብ ደቀ ምሓረን መንደፈራን ካብቶም ሓደጋታት ዝረኣየሎም ምዃኑ ጠቒሱ፣ ፖሊስ ትራፊክ ዞባ ደቡብ ኣብ ገጠራትን ከተማታትን ኣጋርን ሞተረኛታትን ኣባላት ብምውፋር፣ ነቶም ብልዑል ፍጥነት ዝጓዓዙ፣ ኣልኮላዊ መስተ ሰትዮም ዝመርሑ ምቁጽጻር ከም ዘካየድን ሕጊ ንዝጥሕሱ ከም ዝቐጽዕን ሓቢሩ። ገለ ካብቶም ዝተጣሕሱ ሕግታት ትራፊክ፣ መስመርካ ሒዝካ ዘይምጉዓዝ፣ እናመራሕካ ኣቓልቦኻ ምጉዳል፣ ብቕዓት ዘይብልካ መኪና ምምራሕ፣ ኣልኮላዊ መስተ፣ ልዑል ፍጥነት፣ ልዕሊ ዓቐን ንብረትን ሰብን ምጽዓን ካብቶም ጠንቅታት ሓደጋ ዝኾኑ ዘለዉ ምዃኖም ኣፍሊጡ። ኣብ መወዳእታ፣ ህዝቢ ሕግታት ትራፊክ ብምኽባር፣ ነቲ ኣብ ህይወትን ንብረትን ዝወርድ ዘሎ ሓደጋታት ንምክልኻል እጃሙ ከበርክት፣ መራሕቲ መካይን ከኣ ብሓደጋ ዝወርድ ኣብ ህይወትን ንብረትን ዘሎ ክሳራ ተገንዚቦም ኣብ ድሕነት ተገዲሶም ክመርሑ ኣተሓሳሲቡ። ብ9 መስከረም 2019 ሰዓት 5 ድሕሪ ቀትሪ፣ መዋቲ ክፍለ ሽበሺ ባይሩ፣ ዕድመ 56፣ ኣድራሻ ገጀረት ንእሽተይ፣ ስራሕ መራሕ መኪና፣ ዋንነት ትራንስ ሆርን ዝኾነት መኪና ER 3 A 7202፣ ቁጽሪ ሰሌዳ ተሰሓቢ T 0349፣ ሲኖትራክ ዝዓይነታ መሪሑ ካብ ቡሻ ናብ ባጽዕ እናተጓዕዘ፣ ኣብ ከባቢ ነፋሲት ፍሉይ ስሙ ቤንቲ ኣብ ዝተባህለ ቦታ ክበጽሕ፣ ካብ ቀንዲ መስመሩ ናብ ጸጋም ብምውጻእ፣ ካብ ጽርግያ 47 ሜትሮ ጸዲፉ። ከም ሳዕቤን ናይቲ ዘጋጠመ ሓደጋ፣ መራሕ መኪና ክመውት እንከሎ፣ ኣብ ንብረት ድማ ናይ ልዕሊ 1 ሚልዮን ናቕፋ ዕንወት በጺሑ። እዚ ከምዚ ኢሉ እንከሎ፣ ተኸሳሲ ወልዱ ሃብተ ሚካኤል ተኽሊት፣ ዕድመ 75፣ ኣድራሻ ባጽዕ፣ ስራሕ መራሕ መኪና፣ ኣብ ተመሳሳሊ ቦታን ዕለትን ሰዓት 2 ድሕሪ ቀትሪ መኪና ER 3 A 2953 ሚኒባስ መሪሑ ካብ ኣስመራ ናብ እምባትካላ እናተጓዕዘ እንከሎ፣ ኣብቲ ዝተጠቕሰ ቦታ ምስ በጽሐ፣ ኣብ ኩርባ ብናህሪ ክጥወ ፍሬኖ ምሓዝ ኣብይዎ፣ ካብ ጽርግያ 76 ሜትሮ ጸዲፉ፣ ኣብ ልዕሊ መራሕ መኪናን ምስኡ ተሳፊሩ ዝነበረን ድማ ቀሊልን ከቢድን ጉድኣት ከም ዝወረደ ዝመጸና ሓበሬታ ኣረዲኡ። ተሽከርከርቲ ኣብ እንመርሓሉ እዋን፣ ንኹነታት ጽርግያ ኣብ ግምት ኣእቲናን ሃዲእናን ብምሉእ ኣቃልቦናን ክንመርሕ፣ ኣብ ነዋሕቲ መስመራት ድማ እኹል ዕረፍቲ ብምውሳድ፣ ንድሕነትናን ድሕነት ካልኦትን ሓሲብና ብህድኣት ክንጓዓዝ ፖሊስ ትራፊክ ዞባ ሰሜናዊ ቀይሕ ባሕሪ ተላብዩ። ብ7 መስከረም ኣብ ኣስመራ ከባቢ ሰዓት 2 ድሕሪ ቀትሪ ብዘጋጠመ ናይ መኪና ሓደጋ፣ ኣብ ልዕሊ ብብሽክለታ ዝጓዓዝ ዝነበረ መንእሰይ ሞት ድሕሪ ምስዓቡ፣ ስድራ ቤት ፈጻሚ ሓደጋን መዋትን ብዝገበርዎ ምርድዳእ ብዕርቂ ተወዲኡ። ኣብዚ ዝተጠቕሰ ዕለትን ሰዓትን ብኣቶ ዮሃንስ ኣፈወርቂ እትምራሕ ዝነበረት ቁጽሪ ሰሌዳ ER 3 B 1067 ዝኾነት ኣይሱዙ ዝዓይነታ መኪና ብብሽክለታ ንዝጓዓዝ ዝነበረ ወዲ 18 ዓመት መንእሰይ ፊሊሞን መኮነን ብምግጫዉ ናይ ሞት ሓደጋ ኣስዒቡ። ብሓሙስ 3 ጥቅምቲ 2019 ቅድሚ ቀትሪ ስድራ ቤት መዋቲ ኣብ ዘዳለውዎ ዳስ፣ ስድራ ቤት መዋትን ስድራ ቤት ፈጻሚ ሓደጋን መራሕቲ ሃይማኖትን ዓበይቲ ዓድን ኣብ ዝተረኽብሉ ኣብ ዓዲ ሰጉዶ ናይ ዕርቂ ስነ ስርዓት ተኻይዱ። ኣብቲ ኣጋጣሚ ስድራ ቤት መዋቲ ብስነ ስርዓትን ኣገባብን ፈጻሚ ሓደጋን ቤተሰቡን ዕግበቶም ብምግላጽ፣ ንሕና ብሓደጋ ዝሞተ ወድና ብህይወት ክንመልሶ ስለ ዘይንኽእል፣ እዚ ፍጻመ ድማ ሓደ ክቐትል ሓደ ድማ ክቕተል ስለ ዘይወፈሩን ሙሉእ ምሕረት ጌርና ኣለና ብምባል ሙሉእ ዕርቅን ሕውነትን ጥራይ ከም ዝመረጹ በብተራ እናተንስኡ ቃሎም ኣስሚዖም። ዓበይቲ ዓዲ፣ ሽማግለታትን መራሕቲ ሃይማኖትን ዓዲ ሰጉዶ ብወገኖም፣ ምሕረትን ዕርቅን ምሃብ ካብ ጥንቲ ዝነበረ ናይ ኣቦታትና ባይቶ ኣገባብ ምሕረትን ዕርቅን ንደቂ ዓዲ ሰጉዶ ዓቢ ሽምን ክብርን ንኻልኦት ድማ ትምህርትን ሰናይ ኣብነትን እዩ ክብሉ ገሊጾም። ወዲቑ ዝጸንሐ ገንዘብ ተረኪቡ። ወዲቑ ዝተረኽበ 500 ዩሮ ናብ ካልኣይ መደበር ፖሊስ ከም ዝተረከበ ዝረኸብናዮ ሓበሬታ ኣረዲኡ። ወይዘሮ ኣለም ሃብተጽዮን ባህታ ኣድራሻ ኣኽርያ ወዲ 13 ዓመት ወዳ ናሄር ኪዳነ ወልደማርያም ብ5 ጥቅምቲ ኣብ ከባቢ ፋርማሲ ቁጽሪ 1 ኣስመራ ወዲቑ ዝረኸቦ 500 ዩሮ ንወዳ ኣሰንያ ናብቲ መደበር ፖሊስ ኣረኪባ። ንሳ ወዳ ቅድሚ ገለ ኣዋርሕ እውን ዝወደቐ ሰነዳት ረኺቡ ናብ ፖሊስ ዞባ ማእከል ኣረኪቡ ምንባሩ ብምጥቃስ፣ ንደቃ ዘይናትካ ምውሳድ ነውሪ ምዃኑን ናብ ፖሊስ ከም ዝርከብን እናረደአት ከም ዘዕበየቶም ብምግላጽ፣ ንሳ እውን ቅድሚ ሕጂ ኣብ ሬድዮን መጽሔትን ፖሊስ ሰናይ ተግባር ዝፍጽሙ ክትሰምዕ እንከላ ቅዱስ ቅንኢ ሓድራ ከም ዝነበረን ኣሰር እዞም ሰናይ ተግባር ዝፈጸሙ ብምስዓብ ከኣ ነዚ ገንዘብ ምስ ወደይ ከነረክብ በቒዕና ክትብል ገሊጻ። ካልኣይ መደበር ፖሊስ ነዛ ኣብነታዊት ኣደን ወዳን ስለቲ ዝፈጸምዎ ሰናይ ተግባር ብምምስጋን ዋና ገንዘብ ዛጊት ስለ ዘይተረኽበ ኣጥፊኤ ወይ ናተይ እዩ ዝብል ሰብ ሰነዳቱ ኣማሊኡ ከመልክት ከም ዝኽእል ሓቢሩ። ነዚ ዕለት ዝተዳለወ ዜና ፖሊስ ኣብዚ ተፈጺሙ ኣሎ። ምስ ተረፉ መደባት ድምጺ ፖሊስ ኤርትራ ክሓድገኩም። ሰናይ ምክትታል። ጥሪትና ተሰሪቕና ዝብሉ ጥርዓናት ካብ ዝተፈላለዩ ሰባት ክቐርብ ጸኒሑ እዩ። መደበር ፖሊስ መንደፈራ ኣድላዪ ምክትታል ክገብር ድሕሪ ምጽናሕ፣ ንሓደ ኣብ ስርቂ እንስሳ ተዋፊሩ ዝጸንሐ ክተሓዝ ክኢሉ። መን እዩ ኣብ ስርቂ እንስሳን ገዛን ተዋፊሩ ዝጸንሐ? ካበይን ብኸመይን ክሰርቕ ጸኒሑ? ኤርምያስ ኣስፍሃ ምስ ኣብ ስርቂ ተዋፊሩ ዝጸንሐን ነቲ ጉዳይ ዘጻረየ መርማሪ ፖሊስን ዘካየዶ ቃለ መጠይቕ ኣብ መደብ ምክልኻል ገበን ኣዳልይዎ ኣሎ። ክትከታተሉ ብኣኽብሮት ንዕድም። ቃለ መጠይቕ ኣብ ስርቂ እንስሳ ተዋፊሩ ምስ ዝጸንሐ። ኣብ ንኡስ ዞባ መንደፈራ ኣብ ስርቂ እንስሳ ተዋፊሩ ዝጸንሐ መንእሰይ ብምክትታል ፖሊስን ምትሕብባር ህዝብን ተታሒዙ ጉዳዩ ኣብ ፖሊስ መንደፈራ ይጻረ ከም ዘሎ ኣብ ዝሓለፈ ቅንያት ኣብ ዜና ፖሊስ ተገሊጹ ምንባሩ ዝዝከር እዩ። ወዲ 25 ዓመት ሙሴ ደበሳይ ዘሙይ ኣድራሻ ደርዓንቶ ንኡስ ዞባ መንደፈራ ኮይኑ ኣብዘን ዝሓለፋ ሓሙሽተ ኣዋርሕ ኣብ ከባቢ መንደፈራ ዝርከባ ዓድታትን ብለይቲ እናተንቀሳቐሰ ኣብ ደንበ ንዝጸንሖ ኣባጊዕ ኮብኪቡ ብምውሳድ ኣብ መኪና ጽዒኑ ብሕቡእ ናብ ኣስመራ ወሲዱ ክሸጠን ከም ዝጸንሐ ተፈሊጡ። ዛጊት ብመርመራ ተረጋጊጹ ከም ዘሎ፣ ሙሴ ናይ ዝተፈላለየ ሰባት ወሲዱ ዝሸጠን ኣባጊዕ ልዕሊ 100 በጺሐን ከም ዘለዋ እዩ። ብዘይካዚ፣ ሙሴ ካብ ንኡስ ዞባ በሪኽ ካብ ሓደ ጀርዲን ሞተረ ማይ ከምኡውን ማዕጾ ገዛ ሰይሩ ብምእታው ልዕሊ 60 ግራም ወርቂ ተወሳኺ ዝሰረቖ እዩ። ሙሴ ነተን ኣባጊዕ ሰሪቑ ናበይ ይወስደን ነይሩ? ንኸይፍለጥ ዝጥቀመሎም ዝነበሩ ሜላታትከ? ምስኡ ዝተሓባበሩ ሰባትከ ነይሮም ዶ? ነዚኦምን ካልኦትን ሕቶታት ብዝርዝር ኣብሪህልና ኣሎ። ፈለማ ግን ድሕረ ባይትኡ ክገልጸልና እዩ። ኣነ ሙሴ ደበሳይ ይበሃል፣ ደርዓንቶ 25። ኣብ ደርዓንቶ ተወሊደ፣ ኣብ ደርዓንቶ ዓብየ ማለት እዩ። ኩሉ ብሕርሻ ከዓ ነብር ነይረ። ትምህርቲ ሻሙናይ ክፍሊ መንደፈራ ተማሂረ። ብድሕሪ ቋሪፀ ሕርሻ ገለ መለ ዋላ ትምህርቲ ከዓ ንስጎግ ስለ ዝነበርና ወለድና ተማሃርኒ እዩ። ሕጂ ንሕና ግን ምስቲ ስራሕ ገለ መለ ምስቲ ናይ ሕርሻ ገለ ዝነበርና ነቲ ትምህርቲ ሳይንፀቕጠሉ ኢና ነርና። ብዙሕ ናብቲ ስራሕ ጥራይ ኢና ንኸይድ ነርና። ሕጂ ብኸምዚ ገዲፍናዮ ትምህርቲ። ላዕልና ኢና እምበር ዳርጋ ብዙሕ እኮ ብበኩራት ኢና ንስጎግ ነርና። ብድሕሪኡ ከዓ ሓርስ ገለ ነይረ። ኣፍዓበት ከይደ ተዓሊመ ገለ መለ መፂአ። ምስ ኣደይ ይነብር ነይረ። ሕጂ ግን ገዲፈ። ኣደይ ካብ ገዛስ ብሓፂሩ ካብ ዓዲ ካብ ዝወፅእ ካብ ኣደይሲ ዳርጋ 3 ዓመት ገለ ኮይኑ። ሙሴ ስርቂ ብሞተረ ማይ እዩ ጀሚሩ። ነታ ሞተረ ናበይ ወሲድዋ? እታ ሞተረ ናቱ ምዃና ንወላዲቱ ከእምን ፈቲኑ፣ ወላዲቱ ግን ብጥርጠራ እያ ርእያቶ። ብዛዕባ እዚ። እወ፣ ሕጂ ኣነ እዚ ስርቂ ካብ ጅምር ወርሒ 6 ሓንቲ ሞተረ በዚ ኣስመራ ሰሪቐ እያ መፂአ ናብዚ። ኣብዚ ክሰርሕ ገለ ኢለ፣ ጀርጂን ክሰርሕ ገለ ኢለሲ፣ እታ ሞተረ ንክሰርሓላ ኢለ እየ ኣነ ሰሪቐያ። ክሸጣ ገለ ኣይኮንኩን። ንክሰርሓላ ኢለ ምስ ኣምፃእኽዋ፣ ኣምፂኣያ ናብዚ ካብ ኣስመራ ሰሪቐ ኣብዚ ኣምፂኣያ። ድሓር ኣደይ ከዓ ናጉዱ ኣብኡ ሰርሕ ነይረ። ሓደ ሰለስተ ሰሙን ገለ ኸውን እየ ሰሪሐ። ነታ ሞተረ ሰሪቐ እያ መፂአ። ምስ ቱባእ ገለ መሊኣ ማለት እዩ። ክሰርሓላ ገለ ኢለ በዚ ጀርጂን ሒዘ ማለት እዩ። በዚ ድሓር ኣብ ፈለማ እምበር ንዓዲ መፅየ፣ ዓዲ ክሰርሓላ ገለ ኢለ። ኣብዚ ዓዲ ክሰርሓላ ገለ ምስ በልኩ፣ እዛ ከምዚ ሞተረ እሞ ገዚአ ኣለኹ ገለ ኢለ እያ ማለት እዩ። ነደይ ከምዚ ኢለ እያ። ናይ መን ናተይ ካበይ ኣምፂእኻያ? እስኻ ደኣ ተኣሲርካ ፀኒሕካ። እዚ ዓመት፣ 2 ዓመትካ ከርተት ኢልካስ መዓስ ኢኻ እሞ ሞተረ ኣጥሪኻያ? ፋክቱር ከ ናይ መን እዩ? ኣነ እዚኣ ኣይቅበለካን እየ ገለ ኢላትኒ ማለት እዩ። ኣደይ ምስ ኣበየትኒ ከዓ ሒዘያ ናብ ካልእ ቦታ ወፊረ። ሒዘያ ናብ ካልእ ቦታ ወፊረ። ኣብኡ ከዓ ኣይተጠቀምኩላን ከማን ኮፍ ኢለ እያ። ኣጋጣሚ ናይቶም ዝሰርሓሎም ዝነበሩ ገዛ ሞተረ ፀኒሓቶም በቲ ናቶም ገረ ሰርሐ። ብድሕሪ እዚ ንስርቂ ስርሐይ ኢሉ ብምሓዝ ነቲ ዘድምዓሉን ዝረብሓሉን ስርቂ ድሕሪ ምጽናዕ ኣብ ስርቂ እንስሳ እዩ ተዋፊሩ። ኣብ ከባቢ መንደፈራ ዝርከባ ዓድታት ኣብ ደንበአን ንዝጸንሕኦ ኣባጊዕ ኮብኪቡ ናብ መንደፈራ ብምውሳድ ኣብ መኪና ጽዒኑን ሓቢኡን ይወስደን። እቲ ዘገርም ሙሴ ነተን ዝሰረቐን ኣባጊዕ ብሕሱር ዋጋ እዩ ዝሸጠን ነይሩ። ነዚ ኸኣ ብዝኾነለይን ዘጋጠመንን እየ ዝሸጠን ነይረ ብምባል ይገልጾ። ብድሕሪኡ ኸኣ ኣባጊዕ ኣብ ዘለዉ ኣዕሩኽተይ ወዲ ገዙ ንጉሰ ገለ ዝበሃሉ፣ ፈለማ ኣነ በታ ክመጽእ ከለኹ ሒዘየን ዝመጻኹ ናይ ደሞዘይ ገለ መለ ነይረን፣ ኣነ ቁሩብ ሓደ 2000 ገለ ዝኾና ንዐን ምስ ሰተና እሞ ከምዚኣ ንግበር ከምዚኣ ገለ ተባሂልና ማለት ኣባጊዕ ክንሰርቕ ጀሚርና ሽዑ። ድሓር ኣነ ሸጠን ማለት እዩ። ኣነ ሸያጣይ። ፈለማ በዚ ደርዓንተ ኢና ጀሚርና ብዓድና። ሕጂ ካብኡ ምፂና ሰሪቕና። ሕጂ ንሳቶም ናብዚ ጥራይ እዮም ዘማፁኒ። ኣውቲስታ ነይረ ኣለ መንበረ መንግስቲ ኣብ ዝበሃል ወዲ ደርዓንተ ፅዒና ኣለና። ንሓንቲ 50 ቅርሺ ንዕኡ ነብሎ ንቦ ማለት እሶም ኣብ ዝተርፉ ኣነ ከዓ ሸይጠ እየ ንመፅእ። ኣበይ? ኣብ ኣስመራ። ሕጂ እተን ክልተ መዓልቲ እኳ ሓቢለ ሸይጠ እየን። ሓንቲ መዓልቲ ከዓ ኣብዚ ሸይጥና እየን። ኣብዚ ምሽና ምስ ክንሰቲ፣ ኣብዚ ክነ ምስ ክንሰቲ ስቕ ኢልና ንኸይድ። ናብ በዚ ዓዲ በዚ ንኸይድ ተባሂልና ስቕ ኢልና ንኸይድ ማለት እዩ ናብቲ ዓዲ። ሕጂ ጸኒሕና ገለ ኣይኮንናን፣ ብሃብሩስ ኢልና ኣብ ዝኾነ ገዛ በጊዕ ተጸኒሕናና ንዒድናየን። ድሓር ኣብዚኣ ማኪና ጽዒንና ከዓ ንወስደን። ኣነ ሸይጠ እየን ከዓ ይመጽእ፣ ኣብዚኣ ንሰትየን። ከምኡ እንዳገበርና ሸውዓተ ገዛ በጊዕ ወሲድና። እተን ሰለስተ እኳ፣ እታ ሓንቲ ኣብዚ ኢና ሸይጥናየን። ናይ ወዲ ጎንጨ 15 ገለ ኾና፣ ብፍቕደን እኳ ኣነ ብዙሕ ኣየጽናዕክዎን። 15 ገለ ኾና ኣብዚ ፋሕ ኣቢልና ኢና ሸይጥናየን። እተን ክልተ ኸኣ ኣብ ኣስመራ ፋሕ ኣቢለ እየ ሸይጠ፣ በብ500 እየ ሸይጠ ነይረ። ስቕ ኢልካ ብዝኾነልካ ጥራይ ኣጥፊእኻ ምጥፋእ እንድዩ ምስዋር። እተን ኣርባዕተ ግዜ ግን ሓደ ሰብ ሸጠሉ ነይረ። ኣብቲ ኣስመራ ወስድ ከለኹ ክልተ መዓልቲ ፋሕ ኣቢላ ሸይጥ ከለኹ፣ ሕጂ እንታይ ደኣ ትሽቅጥ ዲኻ? ሸቃጣይ ዲኻ? እንታይ ኢኻ? ገለ ኢሉኒ፣ ወይ ገለ ኢለ እሞ ኣነ ደኣ ከምዚ እንደ ገለ ኢሉኒ፣ ብኸምኡ ተላሊና ገለ። ድሓር ንዕኡ ግን ኣርባዕተ ግዜ ብእኩብ ገለ ሸጥ። ክንደይ ይኾና? እተን ዝበዝሓ በቃ ካብ ገሊኡ እኳ ናይ መን ከም ዝኾና እምበር፣ ካብ ገለ ገዛስ 10 ገለ ኢና ንወስድ ነይርና። ሕጂ እተን ዝበዝሓስ በቃ 27 ገለ ምስ ዕያውተን ማለት እዩ። ሕጂ ነዘን 27 ብጃምላ ገለ ክሸጠሉ ከለኹ 13 ጋዕ በቃ እታ ዝበዝሐት 13። ካብ ሽያጥ ኣባጊዕ ዝረኸቦ ገንዘብ ከኣ ውሑድ ኣይነበረን። ነቲ ዘይረሃጸሉ ገንዘብ ከኣ ሰባት ኣኪቡ ይሰትዮ፣ ኣብ ካልእ ዕብዳን የውዕሎን። ብድሕሪ እዚ እውን ገንዘብ ስርቂ መቂርዎ ካብ እንስሳ ናብ ስርቂ ገዛ እዩ ሰጊሩ። ካብ ቃላቱ ንስማዓዮ። እቲ ሽያጥ እኳ ኣጣ ስኢልና ንሰትዮ ነርና፣ 24 ሰዓት ንሰቲ ንበልዕ ገለ። ድሓር ኣብኡ ንኸብድና ገለ ኣብኡ ቀዋሚ ገዛ ስለ ዘይነበረና ስኢልና እንዳበላዕና። እሶም ኣዕሩኽተይ ወዲ ገዙ ንጉሰ። ስኢልና ኣብ እንዳባር ገለ መለ ኩሉ ንውዕል። ኣብ እንዳባር 24 ሰዓት ንሰቲ ገለ ንውዕል ንበልዕ። ሕጂ ንዓይ ስለ ዘይፈልጡ ነዚኦም መንደፈራ እዚ ሕርሻ ኣለዎ ገለ ይብሉ እሶም። እዚ ዓርክና እዩ፣ እዚ ሕርሻ ኣለዎ፣ ከም ዘለዎ ገለ ይብሉ። ሕጂ እቲ ገንዘብ ገለ ኩሉ ባዕለይ እየ ዝሕዞ ነይረ። እቲ ገንዘብ ባዕለይ ይሕዞ፣ ባዕለይ ከዓ ከፍለሎም። እዚ ከምዚ ዓርክና እዩ፣ ከምዚ ኢሉ ኣጀርጂና ኣለዎ ገለ ይብሉ እሶም። ዋላ ሓንቲ ከምኡ ገርና ከየፅንሕ። ኣነ እኳ ኣቋሪፀዮ እንደ ነይረ፣ ማለት ኣቋሪፀዮ ክብለካ ከለኹ፣ ናብዚ ከተማ ዋላ ፈትዮ ዘይኮንኩስ፣ ኣብዚ ከተማ መንደፈራ ደልዩኒ ከም ዘለዉ ፖሊስ ገለ ፈልጥ ነይረ እየ። ይከታተሉኒ ከም ዝነበሩ። ብኸምኡ ዳርጋ ገዲፈዮ ገለ ነይረ። ደሓር ከኣ ኣብቲ ጀርዲን መሳርሒ ስለ ዝሰኣንኩ፣ መሳርሒ ምስ ሰኣንኩ ኣብቲ ጀርዲን፣ ሕጅስ እንታይ ደኣ እዚኣን ጀርዲን ክሰርሐን ዘን ሰለይ ተወዲኤን። ገዛና ዋላ ከይደ ክሰርቕ እየ ገለ ኢለ ንገዛ ምስ ከድኩ፣ ኣብ ገዛና ሓንቲ ሓፍተይ ኣላ መርዓት ኣብኡ ምጸንሐት፣ ኣብኡ ኣላ መርዓት ሓፍተይ ኣብኡ ምጸንሐትኒ፣ እዚአን ወርቂ ገለ መለ ሰሪቐ እየ መጺአ ኣብቲ ገዛውትና። ኣነ ኣብ ገዛ ስርቂ ብዘይካ እዘን ክልተ ገዛ ዋላ ሓንቲ ካልእ ኣብ ገዛ ኣትየ ኣይፈልጥን። እዚአን ክልተ ገዛ ከዓ ንገዛና ገለ ኢለ ከይደ ማለት እዩ ዓዲ። ካብ ገዛና በቃ መሳርሒ ምስ ሰኣንኩ ካብ ገዛና ክሰርቕ መደብ ኣውፂአ ነይረ። ሓር ኣብ ገዛና ሰብ ምፀንሓኒ ኣይተኣልኹን ከማን ንገዛ። ካብቲአን ሴረ ካብ ክልተ ገዛ ወርቂ ናብቲ ከባቢ ዓዲ ኸዲ? ኣብኡ ኣብቲ ገዛውትና፣ ኣብ ገዛውትና፣ ገዛውትና እዩ። ንዐን ወሲደ። ይቕሬታ ዘይጋገ ሰብ የለን። እንታይ እሞ ኣነ ሕማቕ መዓልቲ ውዒለ። ሓላፊ መርመራ ገበን መደበር ፖሊስ ንኡስ ዞባ መንደፈራ፣ መስርሕ መርመራ ሙሴ ጌና ይቕጽል ከም ዘሎ ብምጥቃስ፣ ዛጊት ብመርመራ ዝተረጋገጸ ፍጻሜታት ስርቂ ሙሴ ብዝርዝር ይገልጽ። በረኸት ወልደዮሃንስ ይበሃል። ኣብ መደበር ፖሊስ መንደፈራ ሓላፊ መርመራ ገበን እየ። ተኸሳሲ ብሓፈሻ ክረአ ከሎ ኣብ ሰለስተ ናይ ገበናት ዝሳተፍ ኮይኑ፣ ኣብ ስርቂ እንስሳ፣ ኣብ ገዛ ሴርካ ስርቂ፣ ከምኡውን ኣብ ስርቂ ካብ መሮር። ሕጂ ስርቂ ካብ መሮር ክንብል ከለና ኣብ ጀራዲን ዝርከባ ኩርባ፣ ችቦላ፣ ሞተረ ገለ ይሰርቕ ነይሩ። ካብ ዝተፈላለየ ገዛ ከዓ ካብ ደንበ ካብ ዝርከባ ኣባጊዕ ይሰርቕ ነይሩ። ብተወሳኺ እውን እዚ ከም ዝፈጸመ ምስ ተፈልጠ፣ መንነት ተደልዩ እናተደለየ ከሎ፣ 28 ወርሒ 8 ኣብ ደርዓንቶ ቀትሪ ሰባት ናብ ስራሕ ወፊሮም ከለዉ ኣብ ሕርሻ ሰለስተ ገዛ ሰይሩ ብምእታው ካብ ክልተ ገዛ ብድምር 72 ግራም ወርቂ ሰሪቑ፣ እቲ 59.7 ግራም ብግዜ ዝተሓዝ ከሎ፣ ሞተረ እውን ካብ ቁናጉዶ ትበሃል ንኡስ ዞባ በሪኽ ናይ ዞባ ማእከል፣ ምስ ሓደ መሓሪ ዝበሃል ሰብ እንዳሰረቐ ከሎ፣ ካብ ጎረቤቱ ስሙ ዘይፈልጦ ሞተረ ሰሪቑ ኣብ ዓዲ ዓርካይ ኣብ ጀርዲን ክጥቀመላ ጸኒሑ። ድሕሪኡ ከዓ መንነቱ ፈሊጥና እንዳደለና ከለና ብምትሕብባር ናይ ህዝቢ ኣብ ዓዲ ኳላ ተታሒዙ ብዕለት 2 ወርሒ 9 2019 ማለት እዩ። ዝሰረቐን ኣባጊዕ ሕጂ ኣነ ብዳርጋ ገሊኡ ብንጽር ብጅምላ እንዳኾብኮበ መካይን እንዳጸዓነ ኣስመራ እዩ ዘብጽሐን ነይሩ። ልዕሊ 100 ኣብ ንኾነ ጅሙ ዘለና ማለት እዩ፣ መጽሔ ዘለና። ኣነ ክብሎ ዝደሊ እንታይ ነገር፣ ህዝቢ መጀመርያ ጥንቃቐ ክገብር ኣለዎ። ሕጂ ገዛ ዓጺኻ ሰብ ስራሕ ክወፍር ከሎ ቀትሪ፣ ንኣብነት ገዛ ሴርካ ስርቂ ሰብ ቀትሪ ምድሪ ይፍጽሞ ነይሩ። ኣጸሚዩ ኩሉ ሰብ ምስ ወፈረ ንብረቱስ ኣብ ጽቡቅ ክሕዞ ኣለዎ። ንኣብነት ኣብ ሓንቲ መዓልቲ ሰለስተ ገዛ ሴሩ ክኣቱ ከሎ ካብተን ክልተ ወርቅን ገንዘብን ረኺቡ። ኣብታ ሓንቲ ግን ኣይረኸበን። ኣይረኸበን። እቲ ሰብ ሕጂ ገንዘብ ኣይነበሮን ገለ ማለት ኣይኮነን። ኣብ ስቱር ኣቐሚጡ ክኸውን ይኽእል እዩ። እቲ ገዛ ግን ፈቲሽዎ እዩ። ግዝ ገንዘቡ ሰብስብ ዋላ ንኣብነት ሕጊ ኣሎ። ሕጊ ናይ ባንኪ። ሰብ ገንዘቡ ኣብ ባንኪ ክሕዝ ኣለዎ። እቲ ወርቁ ከዓ ኣብ ስቱር ቦታ ክሕዞ ኣለዎ። ወርቂ ባዕሉ ኣብ ደንበ እየን ዝሓድራ። ኣነ እንተ ናይ እንስሳ ነበርኩ ግን፣ ነዚ ኩሉ ኮኪቡ ክኸይድ ከሎ፣ ኣበይ ይሸይጥ፣ እንታይ ይጸዓን ኣሎ፣ ገለ ዝጽዕን ሰብ መካይን ኣሎ፣ እሶም ከማን ክሕብሩና ይግባእ ነይሩ። ኣብ መወዳእታ ክንብሎ እንደሊ፣ ህዝቢ ሸለልትነት ኣወጊዱ ንብረቱን ጥሪቱን ክቆጻጸር፣ ነቶም ናይ ስርቂ ንብረት ኣብ ምጉዓዝ፣ ምግዛእን ዝተዋፈሩ ሰባት ካብ ተግባሮም ክቑጠቡን ምስ ፖሊስ ክተሓባበሩን ድምጺ ፖሊስ እናዘኻኸረት መደብና ንዛዝም። ሰላም። እዚ ድምጺ ፖሊስ ኤርትራ እዩ። ኤርትራ እዩ። ኤርትራ።